ከም ኣካል ናይቲ ትሕዝቶ ማይ ብምህብታም ውሕስነት መግቢ ንምርግጋጽ ዝካየድ ዘሎ ጻዕርታት፣ ኣብ ምልማዕ ጀራዲን ተዋፊሮም ዝነጥፉ ሓረስቶት እውን ጠለብ ዕዳጋታት ንምምላእ ጻዕርታት ይገብሩ ከም ዘለዉ እዮም ዝገልጹ። ሓረስቶት ንጥቕሙን ኣበርክትኡን ተገንዚቦም ኣብ ምልማዕ ጀራዲን ጥራይ ከይተሓጽሩ፣ ኣብ ምርባሕ እንስሳታት እውን ብዝለዓለ ክነጥፉ እውን ምትብባዕ ይግበር እዩ። ኣብ ምልማዕ ጀራዲንን ምርባሕ እንስሳታትን ዝነጥፉ ዘለዉ ሓረስቶት ንኡስ ዞባ መንደፈራ ኣመልኪቱ ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ኤልሳ ተስፋማርያም። ኣብ ምልማዕ ጀራዲንን ምስባሕን ምርባሕን እንስሳታትን ዝነጥፉ ዘለዉ ሓረስቶት ንኡስ ዞባ መንደፈራ፣ ጠለብ ዕዳጋታት ንኸማልኡ ምህርቶም ንምዕባይ ዘካይድዎ ዘለዉ ጻዕሪ ከደንፍዑ ክኢላ ልምዓት መስኖ ኢንጂነር ፋሲል ክፍላይ ሓቢሩ። ኢንጂነር ፋሲል፣ እቶም ሓረስቶት ኣብ ምልማዕ ጀራዲን ጥራይ ከይተሓጽሩ፣ እንስሳታት ብምርባሕ ቀረብ ጸባን ስጋን ንምውሓስ ንዘካይድዎ ዘለዉ ጻዕሪ ብምምጓስ፣ ሕርሻዊ ንጥፈታቶም ዝያዳ ውሑስ ክኸውን ምእንቲ፣ ሓጽብታትን ራህያታትን ብምስራሕ፣ ትሕዝቶ ማይ ንምህብታም ዘሰላስልዎ ስራሕ ኣበርቲዖም ክደፍእሉ ኣዘኻኺሩ። ኣብ ከባቢ መንደፈራ ኣብ ምልማዕ ጀራዲንን ምርባሕ ኣባጊዕን ዝነጥፍ ዘሎ ሓረስታይ ዮሴፍ ብርሃነ ንኤሪና ኣብ ዝሃቦ ሓበሬታ፣ ብምርባሕ ኣባጊዕ ብዝጀመሮ ስርሓት ኣዝዩ ስለ ዝተተባብዐ፣ ናብ ምልማዕ ጀራዲን ብምስግጋር ኣብዚ እዋን እዚ ልዕሊ 7 ሄክታር የልምዕ ከም ዘሎ ብምሕባር፣ ብርኩት ምህርቲ ክረክብ ተስፋ ከም ዘለዎ ኣረዲኡ። ልምዓት ጀራዲንን ምርባሕ እንስሳን ተመላላኢ ስራሕ ምዃኑ ዝጠቐሰ ሓረስታይ ዮሴፍ፣ ብዘለዎ ስንክልና ከይተዓንቀጸ ንዕቤት ሕርሽኡ ከይሰልከየ ይሰርሕ ከም ዘሎ ብምሕባር፣ ኣብዚ ዓመት እዚ 40,000 ሜተር ኪዩብ ማይ ክትሕዝ ዓቕሚ ዘለዋ ዲጋ ብምህናጽን ብነጽጊ ማይ ዘስትያ መሳርሒታት ብምትእትታውን ንጥፈታት ከማዕብል ይጽዕር ከም ዘሎ ገሊጹ። ኣብ ንኡስ ዞባ መንደፈራ ክኢላ ልምዓት ቡቕሊ ኣቶ ቴድሮስ ካሳ ብወገኑ፣ እቶም ኣልማዕቲ ጀራዲን ምህርቶም ንምዕባይ ንዘካይድዎ ዘለዉ ጻዕሪ ብምምጓስ፣ ኣብነታዊ ሓረስታይ ዮሴፍ ብርሃነ ኣብ ከባቢ ግራውቱ ተኺልዎ ዘሎ ልዕሊ 500 ፈልሲ ኣግራብ ኣብ ምክልኻል ፍግረ መሬት ልዑል ኣስተዋጽኦ ከም ዘለዎ ብምሕባር፣ ሓረስቶት ኣብነቱ ክኽተሉ ኣዘኻኺሩ።